سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتا وحبرتات فيزنا لكم قريبنا لنا بمقتالكم بخبر نقدم لوم ربع زور فرنسا مبل عسرت حدا مدرخو أكايد نيرم ناتنايل ناي عقب درجو عكيبوا وصيلهم كالب إيوان عوت ناي مبل عسرت حدا مدرخ توري فرنسا كوينو لهم ካብ አልብ ተበጊሱ 167 ኪሎ ሜትር ተጓዒዙ ኣብ ታውሮስ ዝዛዘመ መበል 10 ሓደ መድረኽ ዙር ፈረንሳ ብዓወት ክኢላ ቅጽበታዊ ውድድር ናይ ክለብ ሎቶ ሱዳል ዝኾነ ካሌብ ኤዋን እዩ ተዛዚሙ ኣብዚ ውድድር ዘሎ ድሕር ዳንኤል ኣብ ፖዲዮም ናይ ዙር ፈረንሳ ዝደበ ኤርትራዊ ናትናኤል ብርሃነ ኣብ ደረጃ ናይ ዓቐብ ነጥቡ ከም ዘለዎ ኮይኑ መበል 133 ተርታሒዙ ንውድድሩ ዛዚሙ ኣሎ ኣብ ሓፈሻዊ ግዜ ማለት ኣብ ብጫ ማልያ ፈረንሳዊ ጁሊያን አላፊሊፕ ናይ ክለብ ዳከኒንኪ ክሰብ ን11 مدرخات ب47 ساعات 18 دقيقة 41 كاليتات مزام نزور الدر يمرحلهم عود زور فرنسا 2018 زخونه غارن توماس دما ناي كلب سكاي حد دقيقة دحرو مبل كالاي ترتحيزو يسعبولهم ودغانتو كولومبياوي ايغان برنال دما مبل سالساي ترتم زبزحو ناي غزي تقرادمتي كساب 4 دقيقة دحروم يسعبولهم ناي صباح مدرخ كلته انا حدا كاتيجوري معك انزلهم عقب زديب مدرخ سلازخونه دما ناي غزي تقرادمتي حقኛ መስርዖም ክሕዝዮም ኣብ ቀጠልያ ማልያ ካብ ቀዳማይ ስጋብ 50 ተሰሪዖም ዘለዉ ምስንረ ድማ ቀዳማይ ፒተር ሳጋን ብ257 ነጥቢ ካልኣይ ኤልያ ቢቢያኒ ብ184 ነጥቢ ሳልሳይ ሶኒ ኮርብሬሊ ብ174 ነጥቢ رابعي ميكائيل ماتيوس ب167 نتبي حمشاي كاليب إيوان ب148 نتبي ناينوكس عقب قداماي تيم ولينس ب43 نتبي كالاي توماس ديغن ب37 نتبي سالساي جيليو تشيكوني ب30 نتبي رابعي ساندرو موريس ب27 نتبي حمشاي ناتنايل برهانه ب20 نتبي شارشاي ديانتونس شامبيون افريقيا 2019 ኤርትራዊ መክሰብ ደበሳይ ኣብ ራብዓይ መድረኽ ዙር ኮንጎ ሃይ ሌክ ቻይና ራብዓይ ደረጃ ብመሓዝ ደሚቖም ሎሚ ራብዓይ መድረኽ ኣብ ዝሰላሰለ ውድድር ዙር ኪንግ ሃይ ሌክ ቻይና ተቐዳድምቲ 100 ኪሎ ሜትር ሽፍን ውድድር እዮም ኣካይዶም ኣብዚ ናይ ሎም ውድድር ድማ ተቐዳድምቲ ብቕጽበታዊ ውድድር እዮም መስመር ህንጻጽ ረጊጾም ክልተ ኮሎምቢያውን ቀዳማይን ካልኣይን ብምዃን ተመራሪሖም ከኣትውን ከሎም ኣውስትራልያዊ ዲያባላ ቤንጃሚ ድማ ናይ ሳልሳይ ብምዃን ሲዒቦም ኣብዚ ውድድር ዝሳተፍ ዘሎ ኤርትራዊ መክሰብ ደበሳይ ድማ ካብ ቀዳማይ ዝወፀ 26 ካሊታት ተፈንቲቶም ራብዓይ ደረጃ ብምሓዝ ብሉፅ ውፅኢት ኣመዝጊቡሎም መክሰብ ደበሳይ በዚ ናይ ሎሚ ውፅኢት ተሓጊዙ ኣብ ውሉል ግዜ ድማ ናብ መበል 16 ደረጃ ኣብ ናይ ነጥቢ ድማ መበል 14 ደረጃ ብምሓዝ ፈሓም እናበለ ናብ ቅድሚት ከማዕዱ ጀሚሩሎም ጽቡቕ ዕድል ንመክሰብ ደበሳይ وترو أكتاعي زرباتات كام مسنداو زي عرف هوزي مورينو كوبا أمريكا كعبي انتخينو نكم سبانيا فرنسا بورتغالن كالوت إيروباين غانتاتات كعدمالهم بورتغال انت تعدم نيرادما كريستيانو رونالدو كدم ميسي نتاوانجا مع تراكبل بمغلاصو أغالبو بزحات سيحبهم بتاوي زخبرت تصاوتا نيمار زتقطعت بي اس جي بريزيدنت نايتا كلب ناصر الخلافي نتصاوتاي وعلو كساب زبكع نتصوتاتات بمعدو كم زكتاتولو كغبرو مخانو يفرارحو مهلاو تغليصم بي اس جي 4 مليون يورو مس نيكوتينيون راكيتيچن بنيمار كتك ايران زحتت تبارشلونا كم زنصغتاون غازيطاتات فرنسا يገልጻሎም بزيكازي نيمار وطرين مهدا بي اس جي اب اسيا التكايدو ناي لممد عدد مساك جيش مخانون يገልጽ نيمار كاب بي اس جي كوت كم زدلي حلفتن اسلطنتن كلتين غانتاتات كገልጹ ጸኒሖም هولنداوي منسي بلوز خلاخلاي ماتياس دليخت مس جوفنتوس وعل نمفرم اكلاوي مرمراتات كم زكايده يገልጻሎም مزا شامبيون ايطاليا ولقاوس ممع زغبر دليخت جوبي ب 75 مليون يورو نمفراميا تسمامي عزلام أرسنال أب كوبا أمريكا زناد بقعت بمرأي كوب أمزغابي شوتوس سبهلن برازيلاوي إيفرتون ب 36 مليون باوند نمعداغو تقريبا بمانشستر يونايتد كهدن صنحه ود 23 عامد إيفرتون كلبو غريميو بورتو أليغري نعبيتو ناب أوروبا كتسدو دلوتي مهلاوا يزغلص مانشستر سيتي انتر ميلان جوفنتوسن نبرازيلاوي داني ألفيس بنصان مونان زق على سازلوا غانتاتات مخانن تفليتم
ኣልቨስ ምስ ናይ ቅድም ኣሰልጣኒው ፔፔ ጓርዲዮላ ዳግም ንምጽምባር ናብ ማን ሲቲ ክገዕዝ ምዃኑ እዩ ዝንገር። ሕጂ ድማ ንሓደ ዓመት ዝፃወተላ ጁቬንቱስን ኣብዚ ውድድር ኣትያላ። ማንቸስተር ዩናይትድ ንሃሪ ማጓየር ካብ ሌስተር ሲቲ ንምፍራሙ ክልተ ግዜ ጠለብ ከም ዘቕረበት እንተኾነ ንሕቶ ሌስተር ክትበጽሖ ከም ዘይከኣለት ኣሰልጣኒ ሌስተር ሲቲ ብሬንዳን ሮጀርስ ገሊጹ። ብክልተ ዓበይቲ ክለባት ማንቸስተር ዝህደን ዘሎ ማጓየር ብክለቡ 80 ሚልዮን ፓውንድ እዩ ተተሚኑ ዘሎ። እንግሊዛዊ አከፋፋሊ ማንቸስተር ሲቲ ፋቢያን ዴልፍ ብ10 ሚልዮን ፓውንድ ናብ ኤቨርተን ተሰጋጊሩ። ምስ ማን ሲቲ ኣብ ዝሓለፉ 4 ዓመት ብፍላይ ድማ ኣብ ዳሕሮት 2 ዓመታት ዓበይቲ ዓወታት ኣልዒልናይና ዝበለም ዴልፍ ምስ ኤቨርተን ናይ 3 ዓመት ውዕሊ ፈሪሙ ዘሎ። በቀጻሊ ምጽዋት ኣብ ዝደለ ሁሉ ክንጻግ ዘይክእል ጠለብ ብኤቨርተን መጺኒ ክብል ድማ ምኽንያት መፈረሚኡ ይገልጽ። ሓድሽ አሰልጣኒ ክለብ ቸልሲ ፍራንክ ላምፓርድ ብዘይ ሓደስ ተጻወቲ ዓወት ከም ዝኽእል ተዛሪቡ። ክሳብ ሕጂ ብኹነታት ተጻወቱ ዕጉብ ምህላው ዝገለጸ ላምፓርድ ቸልሲ ተጻወቲ ንኸይትገዝእ እገዳ ተገይርላ ኣብ ዘለወሉ እዋን መንስያት ተጻወትታ ጋንታ ዓቕሞም ከርእዩውን ተማሕጺኑሎም። ኣብዚ ክራማት ምስ ጁቬንቱስ ብነጻ ዝፈረመ ኣድሪያን ራቢዮት ጁቬ እታ ቅንዕቲ ጋንታ ክብል እንኮ ክዓብየላ ዝኽእል ጋንታ ብምዃና ብውሳኔኡ ድማ ዕጉብ ምዃኑ ገሊጹ። ቅድሚ ምውሳንካ ርእቶን ማዕዳን ካልኦት ሰባት ምስማዕ ጽቡቕ እዩ። ሓደ ካብ ዝሓተትክዎም ሰባት ድማ ቡፎን እዩ ነይሩ። ክዓብየላ ዝኽእል ጋንታ ብምዃና ድማ ክጽምበር ወሲነ ክብል ይገልጽ። ስፖርት ጎልፍ ዝነጥፍ ብሩክስ ኮይፕካ ዝበለጸ ተጻዋታይ ጎልፍ ናይ ዓመት ስፖርት 2019 ብኢኤስፒኤዋይኤስ ተባሂሉ ድሕር ምርቅሖም ኣፍቃሪት ናይዚ ስፖርተኛ ዝኾነት ጂና ጄምስ ኣብቲ መዓልቲ ዝተኸድነቶ ኣልባሳት ንብዙሓት ኣገሪሙሎም። እዛ ኣብዚ ወንዚ ምስ ኣብ ቅድሚት ዝርከቡ ቀዳሞት ዕዉታት ዩኤስፒኤጂን ዝኾነ ብሩክስ ፍቕራዊ ህይወት ተሰማቕር ዘላ ጓል ኣንስተይቲ ተኸዲናቶ ዝነበረት ብቐይሕ ፈትሊ ተሰፍየ ክዳና ዋላ እኳ ጽቡቕ እንተነበረ ይኹን እምበር ኣብ ላዕለዋይ ሽፋኑ ሕፍረት ሽፍን ብዘይ መንባሩ ኣዒንቲ ተሳተፍቲ ናይቲ ዕድመ ዘረብኡ ኩሉ ብኣዩ ነይሮም። ንሳ ከምዚ ዓይነት መዓት ከምዚ መጻ ፈሊጣ ከምዚ ኣተወቶይን መሓዙታ ዘረዳም ብኣጠማምታ ዓይኒ ውፃእ ድማ ነቶም ዕድማት ግዲ ከም ዘይገበረትሎም ተሓቢሩ። ኣብ ከምዚ ዝኣመሰለ ዓብ መደብ ወቂብካ ጸቢቕካ ክትመጽኡ ዝግባእ ዝብል ኣተሓሳስባ እትውንን ጂና ንዓ ኣከዳድንኣ ባህ ከም ዝብላ ገሊጻ እያ። ሓደ ኣብ 50ታት ኣብ ግዜኡ ብሉፅ ተጻዋታይ ጎልፍ ዝነበረ ድማ ኣብ ዝሓለፈ ለካቲት ብሩክስ ሽልማቱን ምውሳድ ምስታ ጓል ኣንስተይቲ ብሓባር ኣብ መድረኽ ዝመጸሉን ተመሳሳሊ ክዳን ለቢሳ ምንባራ ይሕበረላ። ድሕርቲ ዝሕንኽ ክዳና ወድያ እንከላ ምስ ሻምፒዮን ጎልፈር ብሩክስ ዝተፈላለየ ምስኣ ዝወሰዶ ስእልታት ኣብ መርበብ ሓበሬትኡ ምስፋሩ ካብ ብዙሓት ነቐፌታታት ይወርደሎም። ሓደ ካብ ደገፍቱ ድማ ንዓበጃኻ ግደፍ ይበላ ንንኣሽቱ ሕማቓት ኣይትምሃርልና በላ ክብል ቁጥዕኡ ከንጸባርቕ እንከሎም ካልእ ድማ ኦኦ እየ ድሕሪ ሕጂ ራጂ ዝበሃል ክተርፍ እዩ ይኽደነና ብምባል ቀሊድላ እዮም። ብሩክስ ኮይፕካ ወዲ 29 ዓመት ንነዊሕ እዋን ኣብ ሻምፒዮንነት ናይ ውድድር ሒዙ ጸንሐ ታይገር ውድስ ብተመሳሳሊ ንፍሉጥ ስም ዘለዎ ጃስቲን ሮስ ኣብ ሻምፒዮን ፍራንሲስኮም ሞይናሪ ንዝጽዋዕ ውድድር ብምስዓሪኡ ነዚ ኽብሪ ተላቢሶም። ጓል 30 ዓመት ጂና ጄምስ ምስ ተጻዋታይ ናይ ኣይስ ሆይክውን ዝኾነ ፒኬ ሱባውን ዝበለጸ ተጻዋታይ ኣብቲ መዓልቲ ብዝብል ስም ዝረኸበ ኣርጀንቲናዊ ሊዮኔል ሜሲን ድማ ብኣካል ተራኺባ ምንባራ ተጋዊሑ እዩ። ተቐዳዳማይ ፎርሙላ 1 ሉዊስ ሃሚልተን ኣካል ናይቲ መደብ እኳ እንተነበረ ይኹን እምበር ብዙሕ ሕጉስ ከም ዘይነበረ ተሓቢሮም። እቲ ቀንዲ ምኽንያት ድማ ነቲ ብሉፅ ተቐዳዳማይ ዝብል ክብሪ ካይለ ቡሽ ብምውሳድ እዩ። እንግሊዛዊ ሉዊስ ሃሚልተን ኣብ ዝቐረባ መዓልትታት ናይ ውልቁ ጀስ ብ25 ሚልዮን ፓውንድ ምሻጡ ተሓቢሩሎም። ኣብ ሻምፒዮንስ ሊግ ሱታፊኣ ዘረጋገጸት ኢጣልያዊት ክለብ ኣትላንታ ንሜዳ ሳንሲሮ ናይ ኤሲ ሚላን ኣብ ኤውሮጳዊ ፀወታታት ከም ሜዳ ክትጥቀመሉ ከም ዝተሰማምዓ ተገሊጹ። ንውዕል ፍትሓዊ ፋይናንሳዊ ኣካይዳ ዩኤፋ ንምምዕርራይ ካብ ኤውሮጳዊ ፀወታ ንሓደ ዓመት ዝበኸረት ኤሲ ሚላን መክሰብ እዚ ውሳኔ ንኣትላንታ ጥራይ ዘይኮነን ንኩዕሶ እግሪ ኢጣልያ ብሓፈሻ ምዃኑ ገሊጻላ። ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን